قلبتش ليتي ساعت حدا معصو غزانا ببرتع تقحقح سنباد حويسة معصو خفيته سلسته ميليتاري زلبسو التعدرات وينتي مسلو هرو كيلوموني بس ما أدي تختلات النتنسئة ناقشت حواتي سعبوما قالي حنساب بعقيكم نبدك أسوم تمليسوم قالي تختلوا ما نبانا متزيوم سبدح عندكم معربوين هاجرات حيل إلكتريك كابزغل كلنا عمتات سلز قبرو لتشيبلنان ولاديتي نشتي لامبادينا بريحات اللوم أطفية كابتوم سلستتهم كلتهم تزاربهم سالسيهم ما يتزاربن صبوق غيره مسر أخوه حق إخي زارب مخنياتو تقرنيا زي فلت سعادة وتهدر أمريكا ودخي بسرح دلينا يولنا أتويانا يتزارب منك أساقسيو كاي ودقتن عرفت خابزمت رابعتيو أدواك أورع عنا بلد أبكن دايما ليسا لعلي نفسي تفرحلا أنا نعايز فرحلا تأثير كولوكيو غتب صحلي نغندي حلفتي كبوب لعلا كابتا زيبلنا أشحات أفسيسا نبيت مأسر تخطبت عني ناي ترانسبورت زد فأتو جنزب نسيوز عنزواني اتجنزب نحواتي ممهاري مخونة كراي جزا مخفلي اخلي مشمت متغما يقداس زراق ماين كلو طري مايني 6 بحال هزبنا بجزا منقستي توب أتبسابيسو انت أنا كيف تخو نتم بسباس لميديو أبته وحات إذا سرحو شلاتات بريما كانتري إيرو عد أبيتو بزت تفلالي مخنياتات تأثير اللغو لا ديلو بمخاني دما أحد سنن نسوي ملكتناني أمتصوو تبايلنا نوستو لنا اتخي تزاربه زتصنحة صعدة تزاريبو عشي اللنبر تقرنها يخيليو سلام مريم قدفو نسيو على إذا سدرة أدي كبدي زبلع لمن هزنبا مسكيناي وقبر قنوع قبر سم أبويو ريخو ما بقو بز تكساس يعني راهدو أب تكساس حدا جيبسن زبها الحلافيو تتصبق بيلوو
متهلالخيኦም ምኽንያት ጊብሰን ኣብ ትሕቲኡ ዝነበራ ደቂ ኣንስትዮ ኣፍትዮም ብሓይልን ክዕምፀን ጀሚሩ ነተን ሕራይ ዘይበልኦ ከምቲ ዳዊት ንኦርዮ ዝገበሮ ቀልጢፈን ክስውዓ ቅድመ ግንባር እትይወን ከምዚ ግፍዒ ክፍፀም እንከሎ ገብረ ሓወይ ይቃወሞ ነይሩ ሓሻካ ሕማቕ ኣይፈቱን እዩ እዚ ትገብሮ ዘለኻ ጌጋዩ ቀጻሊ ማዓቶ ካብዛ ሓሊፉ ብጽሑፍ መልክዕ ኸሲስዎ ንሱ ግን ይዕበጥ ነይሩ ጊብሰን መሊሱ ሻዲኑ ኣበይ ከም ትበጽሕ ክንርኢና ኣንጻሩ ዝጓዓዝ ዘሎ መሲልዎ ንኽንዳይ ደቂ ኣንስትዮ ኣጥኒሱን ዓሚጹን ገብረ ይቀሰነሉን ሓደ ግዜ ናይ ክፍለ ሰራዊት 67 ኣኼባ ነይሩ ነቲ ኣኼባ ዝመርሕ ዝነበረ ሃይና ይበሃል ሃይና ከም ትፈልጥዎ ኣብ ማእከል ኩናት ብረት ምስ ወድአ ንወተሃደር ጸላኢ ጎረሩኡ ነኺሱ ዝበትኾ ጅግና እዩ ከምኡ ብሉና መቸም ስለምንታይ ብዕሊ ወረቐት ጽሒፍካ ዘይከሰስካዮ ኢልዎ ከሲሰዮ እኮ ዝኾነ ፍታሕ ክመጽእ ግን ኣይከኣለን ሃይና ልዕሊ መጀመርያ ሓሪቑ ካብ ዝተሓቱ ክሳብቶም ዝለዓሉ ሓለፍትና ኣብ ቅድሚ ሽሾ ሰራዊት ኣኪቡ ፈራሪሕዎም ከምዚ ዝበለ ምጉዕዕ ባዕ የሎን ክንደይ ብመራሕቲ ህወሓትን ኣሜሪካን እንኮላይ ብሰራዊት ደርግን ጠኒሰን ዝተጣየሳ ተዓሚፀን ከይተጣየሳ ኣብቲ ማዓስከር ኣንስቶም ዝኾና ደቂ ኣንስትዮ ኦርኒከን ኣብ እንዳ ሸይጣን ኣትዩ ከምፅኦ ኣፈራሪሕዎ ከምዚ ጌርኩም ኢኹም በኣር መንእስያትና ተጥፍዎም ዘለኹም ክንረአና ምሳኹምስ ክንጻገብ ኢና ኣዒንቱ በርበረ ተቐቢኡ ነይሩ ኢሎምኹም ኣብ መደቀሲኦም ከይዱ ዝቆትሎም ይዝመስል ገብረ ምስኪን ኣብ ቅድሚ ኣኼባ ተናኢዱ ድሕሪ ኣኼባ ግን ገመድ መሊሳ ኸሪራቶ ኩሉም ዝተወድአ ሰብነን ናብ ገዝኡ ኸብል እንከሎ ገብረ ንሃይና ክረኽቡ ኸይዱ ጉድ እዩ ሃይና ምስ ጊብሰን ክዘራረቡ ሰሪዑ ርእይዎ አንተ እንታይ ኮይንካ እታ ጊብሰን ዓርጌ ስለምንታይ ዘጠምተካ ስራሕ ትሰርሕ ቃልዕ ትወፅእ ምልልሶም ኣገሪምዎ ጠበቓ ውፅዓት ምዃኑ ክሳብ ዝጠዓስ ኮይኑ ብድሕሪ እዚ ኣይንርአዮ ሓሶትካን ተውፅያትካ ክንረአ ኢና ጊብሰን መሊሱ ኽሪሩሉ ዕረፍቲ ኸሊእዎ በጃኻ 7 ደቂኦም ዘለውኒ ብጥሜት ከይሞቱ ክሕግዞም ዕረፍቲ ስደደን እናበሎ ንኻልኦት በብመዓልቶም ክሰዶም 6 ዓመት ኮይኑ እብያ ኣቢልዎ ገብረ ምስኪን ዘይኣመሎ ሓሪቑ ጥኢት ዓሚሩ ናብ ጊብሰን ከይዱ ጥኢታ ኾሊስዎ ፈንጂ ውሒጡ ሞይቱ ነዚ ዛንታ ዘዕለለትን ንስቴርያ ኣስቴር ተሰካሚት HIV ወተሃደራት ደርግን ህወሓትን ምስቶም ኣረግቶት ወተሃደራት ኣሜሪካ ተሻሪኾም ዝዓመፅዋ ግዳይ እዞም ደቀይ ድሕርና ጽነት ጥራይ ኣብ ዝዓድና ዘጋጠመ ግፍዒ ተዛሪብካ ይትውድኦን ክንደይ ጉድ እዩ ተገይሩ ሕጂ ኸ ኣይትጨኩኑን ዓይን ንእስነቱን ረኣዩ ወላዲተይ ነዚ ዛንታ እናነገረትን ከላ
ኣሜሪካዊ ወተሃደር ድንጋጸ ተበሊዑ ይሰምዓ ነይሩ። ጸኒሑ ዝነዝሕ ይነብዕን እንቃ ይስተንፍስን። መንግስቱ ኣብ ልዕሊ ህዝቢ ኤርትራ ዘውረዶ ግፍዒ ዝተረድኦ ይመስል። ከም ኣረኣእያይ መንእስያት ኤርትራ ጃንዳ ዋሽንተን ኣብ ዝኣወጆ መወዳእታ ኣብ ዘይብሉ ዘይግዱብ ዕስክርና ተሞቂሖም ዕድሚኦም ክላዲ ኣይተዋሕጠሉን። እታ ኣሰቃቂ ዛንታ ገዛና ነቶም ካልኦት ወተሃደራቱን ኣስካሕኪሕዎም። ምፈታሕናካ ግን ትእዛዝ እዩ ብሓንሳብ ተዛሪቦም። ኣብ ኢደይ ፌሮ እትዮም ክወስትኑን ከለዉ ሓድሽ ቁሱር ይመስል ነይረ። ኣእዳወይ ተልመዴን ተቖለፍቲ ፌሮ ይመስላ። ጅማውተይ ተወጢሩ ኣካላተይ ደንዚዙ። ንኹሉ ብኣንክሮ ዝጥምትዎ ዝነበሩ ኣሕዋተይ ንወላዲተይ ዓጂቦም እናበኸዩ ይፋነውኒ። ሕሳስ ልደሓወይ እውን ካብ ድቃሱ ተበራቢሩ ሓቢርዎም ኣልቂሱ። ካብቲ ሕማቕ ትርኢት ቀልጢፈ ክስወር ተሃንጠኹ። ሸላይ ዝእሰረላ ጸባብ ገዛ ይናፊቐ ነበርኩ። ድሕሪ ዝተወሰነ ደቓይቕ ብኣሰርተይ ማሚቐ ካብ ገዛና ክልል በልኩ። ነቲ ብሰንኪ ወያነን መንግስቲ ኢትዮጵያን ብሰሪ ኣሜሪካን ምዕራባውያን ሃገራትን ከይተሓደሰ ብብሉዩ ዝተረፈ ህንጻታት ኣስመራ እናረኣኹ ኣብ ዝቐረባ እዋን ገዛእቲ ሃገራት ዘፍረስዎ ገዛውቲ እናተመልከትኩ ድማ እስር ቤት በጻሕኩ። ብሰንኪ ተጻብኦ ዓለማት እባ ግዳይ ኮንኩ። ሕጂ ግን ቀልጢፈ ዝወፅእ ኣይመስለንን። ንሓዋሩ ዘይክወፅእ እውን ይኽእል እየ። በቃ ዕድመይ ሙሉእ ክእሰር ተፈሪደ ኣለኹ ወይ ንነፍሰይ ፈሪደያ። ብሜሮን ሃብተ ማርያም